ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። ኣብ ንኡስ ዕድሚኡ ሰውራ ኤርትራ ካብ ዝመልመለቶም ዝበዝሐ ክፋል ካብ ዕምሩ ኣብ ምንዳይ ናጽነት፣ ምርካብ ጥበባዊ ስርሓት፣ ምዕቃብ ልኡላውነት ዘሕለፈ ሓርበኛ ኣርካን ስነ ጥበበኛ ኢና ዓዲምናልኩም ዘለና። ትጸልኣ ዲኻ መጺጽ ምሽ ይብሉኒ። ዋእ፣ ሳጓ ድዩ? መጀመርያ መዓርግ ምሃብ ህዝባዊ ግንባር ብኣይ እዩ ጀሚሩ። ሎሚ ቆልዓ ክትሪኦ ከለኻ ዘድልይዎ ነገራት ንዓኻ ስለ ዘገድሰካ፣ ብዝኾነ ሕማም ከይጥቃዕ ዝተመጣጠነ መግቢ ረኺቡ ምልምል ክብለልካ ስለ ትደሊ፣ ከምዳ ዘየለ ትቕርቦ። ኣቢካ እሞ ኦሽሽካ ክበካ እዚኣ ተበሊዕካያ ትብሎ። ኣብ ከመይ ዓይነት ስድራ ቤት ዓብዩ፣ ምስ ክንደይ ኣሕዋት? መቸስ ኣብ ግዜ ቁልዕነትካ ዝነበረ ግዜ ንድሕሪት ምልስ ኢልና። ኣቦይ ግን እንታይ ኾንኪ? ሃብቶም ወደይ እንድዩ ከይዱ ኢሉስ፣ ባእ፣ ገድሊ ዝሳተፍ ከኣ ኣኺልና፣ እንታይ ዝበለ ዕድል እዩ እዚ? ምኽንያቱ እቲ ውድብ ከኺዶ ዝኽእል፣ ካብ ሳሕል ዓዲ ከእትዎ ዝኽእል፣ ነተን ጸጽቡቓት ባህሊ ናይቲ ሕብረተሰብ ከምዚኣ ገይሩ ስለ ዝጥቀመለን፣ በዚኣን ክትስራሕ ክትክእል ኣለካ። ውጽእ ትብል ትቕምቀም። ቦል ፈቲኹም ጸሊእኹም ተውዚዕ ዝበሃል የለን። ናብ ልዕሌኻ ኣሕልፈና። ናበይ ልዕሊኡ? ካባይ ንላዕሊ ደልያ። ምክትል እንዲያ ዋና ጸሓፊ መጽእ። ካብ ኩሉ ኩርናዓት ካብ ዝተፈላለዩ ብሄራት ምስ ዝመጹ ተሰለፍቲ ኢኻ ኣብ ቤት ትምህርቲ ሰውራ። ከበሳ ክንድይብ እንድሕር ኮይናስ፣ እታ ቆልዓ ከለኹ ትረኣየኒ ዝነበረት፣ ኣበይ ከይዶም እዮም ተጋደልቲ ኮይኖም ዝመጹ ዘለዉ ዝብላ ዝነበርኩ፣ ፈሪሱ ኢና ንረዳት ኢና መጺና። ካብ ካርቱም ዓራርብ ኣቲና፣ ካብ ዓራርብ ብቐጥታ ኢና ንድፋዕ ኲናት ኣቲና። ዘመተ ብዝኸድናሉ ግዜ ጸላኢ እንተኸቢብና ወይ እንተመጺእና እውን ፈንጢስና ንወጸሉ ግዜ ነይሩ ኢልካ እሞ። ክፍለ ሰራዊት 85 ናብ ገረዝግሄር ዓንደማርያም ውጩ ዝመርሖ ክፍለ ሰራዊት እየ ኣትየ ማለት እዩ። ኣፍልጦ ኣብ ስነ ጥበብ ዝነበሮ ኣድናቖት፣ ኣብ ስነ ጥበብ ዝነበሮ ክብሪ፣ ኣብ ስነ ጥበብ ዝነበሮ ዓቢ ሓገዝን ንዓኹም እውን ደገፍ ኣቦ ኮይኑኩም እዩ እሞ። ኩኖ መስዋእቲ ዝኸደ ንቕሓት እዩ። ድሕሪ ሞት ከ ንቕሓት ከመይ እዩ? እዚኣ ከመይ ይመስል? ንኹሉ ኸኣ ግሉጽ ክኸውን መታን ካብዘን ሰለስተ ዘለኹም ሰባት ኣየናይ ኢኻ ኔርካ ንስኻ ክትሕብረና? ባዕዳውያን መጹና፣ ሓሙሽተ ነገስታት ተቐበሉኒ ባብሎም። እወ። እወ። ኣባላሸውና ብናቶም ስርዓታት። ናብ ስተጅ ድይብ ምስ በልኩ መደብ ክኸፍት ኢለ፣ ዮርዳኖስ እያሱ ሓፍቱላ ምሳና። መደብ መጺጽ ድዩ? እወ። ጊደዎን ከ? ገድሊ ኤርትራ ሕጽኖት ኣይኮነን ከይዱ። ምስቲ ኩሉ ክንዲ እምባ ድኸውን ብድሆታቱ፣ ግርምኡ ዘይቅንጠጥ፣ ምስሎም ዘይቅየር ተጋደልቲ ነይሮም ኣብቲ ግንባራት። በቃ ጽሩይ ኮይኑ ጨጉሩን ኣከዳድንኡን ሸጥ ዝበለ ኮይኑ፣ መዓልካ ክብለካ ከሎስ መስትያት ዘርኢ ክኸውን ኣለዎ ኢሉ። ንሕና ፎርማ ዓማ ከዓ ቁም ነገር፣ ዓማ እንዲ ዝበሃል ወዲ ኣኸዛ፣ ዓማ፣ ዓማ ብርሃነ ኢና ሃብተጽዮን ኢና እዩ ሽሙ። እዋ። ብባህሊ ጌርካ ብዙሕ ነገራት ከተድምዕ ስለ ትኽእል፣ ነቲ ዝነበረ ሰራዊት ሓንጎሉ ኣብ ምቕያር፣ ነቲ ዝነበረ ህዝቢ ከኣኒ ማዕረ ክንደይ ብኡ በቲ ባህሊ ጌርካስ ናባኻ ከም ዝውደብ ክትገብሮ ከም ትኽእል። እሱ እኮ ወዲ በየነ እዩ። መን በየኑ ኢላ እዛ ሰበይቲ። ሃብቶም እንድዩ ምስ በልዋ ወዲቓ። በዓላ፣ በዚ በዓል ኣድግና፣ በዚ በዓል ስርዐ፣ ጾሮና፣ ክንንቀሳቐስ እንከለና፣ ዋላ ክሳብ በዓል ማይ ድማ፣ ናቕፋ ማለት ከተማ ናይ ህዝባዊ ግንባር ወይ ናይ ተጋዳላይ ግንባር ሓልሓል ዝኣክል ከ ኮኾብ ጠምት ኣንቃዕሪሩ፣ ኣምሓራይ ብላዕሊ፣ ተጋዳላይ ብታሕቲ ኮይኑ፣ መን ዶ ተዋሒጡሉ፣ እታ ተበገስ መጺኣትኩም ኣላ። ኖ፣ ኖ፣ ተዝብለኩም። እውይ፣ ክፈግኡኻ። እውይ፣ ክፈግኣካ በዓል ቻይና፣ ወይ! እቶም ሽዱሽተ ኣነ ከለኹ፣ እቶም ሰለስተ ከኣ ብድሕረይ ተወሊዶም ዝጸንሑ። እዚ ዲታ ኢለ እንዳሰዓምክዎስ፣ ግርማይ ከ ረኺብካዮ ዶ ኢሉኒ። መን ዲኻ እስኻ ኢለዮ። መኮንን። ካልእ ታሪኽ። ተጋደልቲ ነይሮም እሞ፣ ብዛዕባ እዚኦም እንታይ ትብለና እስኪ? ምስሎም፣ ኣቃውምኦም፣ ነቲ ዝነበረ ጅግና ተጋዳላይ ሰውራ ኤርትራ እስኪ ብዓይንና ክንቀርጾ። ምምጽኡ ጥራይ ልዕሊ ሓውኻ ብጻይካ ምዃኑ ፈሊጥካ። ኣደናቒ ነገር እዩ እሞ፣ እቲ ናትና ሰውራ መዳርግቲ የብሉን ኢልና ኣፍ ልብና ነፊሕና እንምክሓሉስ፣ ነዚኢታት እውን ኣጠቓሊሉ ስለ ዝሰዓረ እዩ። ጤራት ተሰዲዶም ዝኸድዎን ክንደይ ደሞዝ ከእትዉ ይኽእሉን ኩሉ ነገራት ፈቲኖሞ እንከለውስ ምንን ኣቢሎሞ ነዚ። ስለዚ ምግዳል ብናይዚኦም እየ ኣነ ዝዕቁኖ። ገሊኦም ኣርባዕተ ሓሙሽተ ቆልዓ ገዲፎም፣ መኪና ናይ ጽዕነት ደርብዮም፣ መኪና ናይ ገዛ ደርብዮም ንሜዳ ስለፉ። ሕጂ ምስ ወለድና ተፈተናዮ፣ እዚ መዋእል ህጻናት ክኸዱ ገለ ቁሪ ከይወስዱ፣ ሓቒፍካ ኣብኡ ተብጽሖም። እዚኦም ግን ነዚኦም ድርብይ ኣቢሎሞም ክጋደሉ ኢሎም። እቲ ኣበርክቶና እውን ብውልቅና፣ ኣነ መጺጽ ኣነስ ውልቃዊ፣ እቲ ኣነ ዝኽእላ ጥራይ እየ ዝገብር። እዞም ሰባት እዚኣቶም ግን ነቲ ውድብ እቲ ከገልግል ዝኽእል ማእለያ ዘይብሉ ፍልጠትን ደርጊ ማእለያ ዘይብሉ ሽሾ ህዝቢ ኣሎ፣ ገገፊፍካ ምምጻእ ጥራይ እዩ። እቲ ተጋዳላይ ግን መተካእታ ይብሉን። እቲ ሓንስ እንኮ ጊንዳዕ ዘሎ ክጥምት ኣብ ኣፍ ደገ ኣስመራ ዘላ ደቀምሓረ ኣብ ሓደጋ ወዲቓ። ይምለስ ግዜ ንእስነት እውን ዝወፈኻሉ ብመስርዕን ብመትከልን ድማ ኣብዚ ግዜ እዚ በጺሕካዮ ዘለኻ ደረጃ ዘብጽሓካ ሰውራ ኤርትራ እንታይ ከሲበሉ ትብል እስኪ መጺጸይ? ንዕኡ ዝኾንዎ ፍሉያት ፍጥረት ክሃንጽ ዝኸኣለ እዩ ሰውራ ኤርትራ። ዛንታናን ሰነዳትናን ካልኦት ዘይሰነዱን ነቲ ታሪኽ ዘየርከቡን ኮይዶም ዘይወድእዎ ኣብ ግዜኡ ዕዮ ገዝኦም ዘይሰርሑ ብሰነዳትና ገይሮም ወኻዕኻዕ ከይብሉ ወይ ወለዶታቶም ከተባብዑ ከይፍትኑ። ንኣደናቒ ገድላዊ ድሕረ ባይትኡ ማእከል ስሕበት ዕላልና ክኸውን መሪጽና ኣለና እሞ። ስለዚ እቲ ምዝንታው ግቡእና እዩ። ተቐቢልኩም ምዕቃቡ ከኣኒ ግዴታኹም እዩ። ኣጆኹም፣ ኣብ ኣሰርኩም ኣለና። ኣብ ኣሰርኩም ቃል ይኹነልና። ኦኬ። መደብና ጀሚርና ክሳብ ንዛዝም ምሳና ክትሓብሩ ብኽብሪ ይዕድመኩም። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ።